ኣብ ውሽጥን ወጻእን ብምዃን ፈነወ ኣገልግሎት ቴሌቪዥን ኣብ ምክትታል ትርከቡ ዝኸበርኩም ተኸታተልትና ከመይ ተምስዩ? ንሎሚ 19 ታሕሳስ ዝተዳለወ ዜናታት ውሽጥን ወጻእን ከምኡውን ዜና ስፖርት ዘጠቓለለ ዜናዊ መሰናዶና ንምቕራብ ተዳሊና ዘለና ሊድያ ተኽለማርያምን ኣዲብ ዓብዱን ኢና። ትሕዝቶና ንምፍላም እምበኣር ዓበይቲ ኣርእስታቱ ከነቐድም። ህግደፍ ዞባ ደቡባዊ ቀይሕ ባሕሪ ክብርታት ህዝባዊ ግንባር ኣብ መንእሰያት ንምስራጽ ዝተኻየዱ መደባት ጸለውቲ ምንባሮም ገምጊሙ። ኣብ ደቡባዊ ዞባ ኣሜሪካ ዝርከባ ሃገራውያን ውዳቤታት ሃገራዊ መንነትን ክብርታትን ኣብ ምዕቃብ ጻዕርታተን ከም ዘሐየላ ኣረጋጊጸን። ኬንያ ኣንጻር ኣብታ ሃገር እናዛየደ ዝኸይድ ዘሎ ግብረ ሽበራዊ መጥቃዕትታት ዘቕንዐ ሓድሽ ሕጊ ኣጽዲቓ። መንግስቲ ዒራቕ ንዕጡቕ ጉጅለ ዳዕሽ ንምድምሳስ ተወሳኺ ኣህጉራዊ ሓገዝ ከም ዝሓተተ ተቓሊሑ። ህግደፍ ዞባ ደቡባዊ ቀይሕ ባሕሪ፣ ሓለፍቲ ክፍልታት ዞባ፣ ጨናፍር ሚኒስትርታትን ጸሓፍቲ ንኡስ ዞባታትን ኣብ ዝተረኸብሉ፣ ኣብ 2014 ንዘሰላሰሎ ንጥፈታት ዝግምግም ኣኼባ ኣብ ከተማ ዓሰብ ኣቃኒዑ። ኣብ ፖለቲካውን ውዳባውን መዳያት ንዝተዓሙ ስራሓት ብዝምልከት ኣብ ዝቐረበ ጸብጻብ፣ ኣብ ህልው፣ ይቕሬታ፣ ኣብ ፖለቲካውን ውዳባውን መዳያት ንዝተዓሙ ስራሓት ብዝምልከት ኣብ ዝቐረበ ጸብጻብ፣ ኣብ ህልው ዓለማዊ ኩነታትን ልምዓታዊ መደባትን ገስጋስን ዘተኮረ ሰሚናር ኣብ ኩለን ንኡሳን ዞባታት ንህዝብን ሰራሕተኛታት መንግስትን ከም ዝተኻየደ፣ ኣብቲ ዞባ ንዝካየዱ ውዳቤታት ሃማደኤን ሃማመተኤን ንምሕያል ብሓፈሻ፣ ክብርታት ህዝባዊ ግንባር ኣብ መንእሰያት ንምስራጽ ድማ ብፍላይ ዝተኻየዱ መደባት ጸለውቲ ምንባሮም ተገምጊሞም። ብዘይካዚ፣ ኣብ ቤት ትምህርቲ ማሕበራዊ ስነ ፍልጠትን ዞባዊ ቤት ትምህርቲ ፖለቲካን ዝሰልጠኑ ካድራት ንተረኦምን ኣበርክቶኦምን ዘዕዝዙ ርክባት ብስሩዕ ከም ዝተኻየዱን 300 ሓደስቲ ካድራት ከም ዝተመልመሉን ክጥቀስ እንከሎ፣ ኣባላት ኣብ እዋኑ ክፍሊቶም ምፍጻሞም መርኣያ ናይቲ ዜጋታት ንምጉልባት ህዝባዊ ግንባር ዘለዎም ቅሩብነት ምዃኑ ተሓቢሮም። ጸሓፊ ህግደፍ ኣብቲ ዞባ ኣቶ ኣድማ ዓሊ ኣብ ዘስምዖ ቃል፣ ውዳቤ ንትካላዊ ብቕዓት ኣሐይሉ ኣብ ምዕባለ ሃገር ልዑል ኣስተዋጽኦ ዝገብር ምዃኑ ብምምልካት፣ ኣብ ትካላት መንግስቲ ዝካየድ መደባት ነዚ ዝዓለመ ስለ ዝኾነ ብዕቱብ ክድፋኣሉ ኣተሓሳሲቦም። ዝእለሙ ውዲታት ብንቕሓት ብምምካትን ምፍሻልን ከም ዝግባእ ዘዘኻኸረ ኣቶ ኣድም፣ ምብራኽ ንቕሓትን ምዕቃብ ክብርታት ህዝባዊ ግንባርን ዝዕላምኦም መደባት 2015 ዘርዚሮም። ዋና ኣካያዲ ስራሕ ምምሕዳር ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ብወገኑ፣ መደባት ህዝባዊ ግንባር ብቐንዱ ብልጽግትን ምዕብልትን ሃገር ንምህናጽ ስለ ዝኾነ፣ ነፍሲ ወከፍ ዜጋ ኣበርክቶኡ ከሐይል ጸዊዑ። ተሳተፍቲ ብወገኖም፣ ኣብ እዋናዊ ዛዕባታት ዘተኮሩ ሰሚናራትን ጽሑፋትን ብስሩዕ ክቕጽሉ ብምልባው፣ ካብኦም ዝሕተት ከማልኡ ድልዋት ምዃኖም ኣረጋጊጾም። ምርግጋጽ ምዕባለ ቆልዑን መንእሰያትን ሓላፍነት ኩሉ ኣባል ሕብረተሰብ ምዃኑን ሓበራዊ ጻዕሪ ከም ዝሓትትን ኣብ ድሕነት ቆልዑን መንእሰያትን ኣብ ዘተኮረ ኣብ ከተማ ዓሰብ ዝተኻየደ ዓውደ ዘተ ተገሊጹ። ኣብቲ ብጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ደቡባዊ ቀይሕ ባሕሪ ዝተወደበ ዓውደ ዘተ፣ ዋና ዳይሬክተር ክፍሊ ማሕበራዊ ኣገልግሎት ናይቲ ዞባ ኣቶ ሕመድ ሱር ዓሊ ኣብ ዘስምዖ ቃል፣ ቆልዑን መንእሰያትን ኣብ ዘይተደልየ ማሕበራዊ ጸገማት ከይወድቁን ወረስቲ ማሕበራውን ባህላውን ክብርታት ሕብረተሰብ ኮይኖም ንኽዓብዩን ዝተወሃሃደ ስራሕን ጻዕርን መሰረታዊ ከም ዝኾነ ሓቢሩ። ኣብ ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ደቡባዊ ቀይሕ ባሕሪ ሓላፊ ኣሃዱ ማሕበራዊ ድሕነት ኣቶ እስማዒል ዑስማን ብወገኑ፣ ኣብ ቆልዑን መንእሰያትን ዝረአ ማሕበራዊ ጸገማትን ካልእን ምዕባሊኦም ዝቖጽ ተርእዮታትን ንምውጋድ እቲ ሚኒስትሪ ካብ ቀንዲ ዕማማቱ ገይሩ ይንቀሳቐስ እኳ እንተሎ፣ ብዘይተሳትፎ ሕብረተሰብን መሻርኽትን ብሓፈሻ ወለዲ ድማ ብፍላይ ክሰምር ስለ ዘይክእል ብኣተኩሮ ክስርሓሉ ተላብዩ። ኣቶ እስማዒል ኣስዒቡ፣ ወለዲ ቀዳሞት ጸለውቲ ከም ምዃኖም መጠን፣ ደቆም ቅኑዕ መኣዝን ኣብ ምትሓዝ ክነጥፉ፣ ቆልዑን መንእሰያትን ድማ ምስ ወለዶም ጥቡቕ ምትእስሳር ብምግባር ናይ ምብህሃል ልምዲ ከማዕብሉን ምኽርን ማዕዳን ወለዶም ክሰምዑን ኣዘኻኺሩ። ኣብ ደቡባዊ ዞባ ሕቡራት መንግስታት ኣሜሪካ ዝርከባ ሃገራውያን ውዳቤታት፣ ሃገራዊ መንነትን ክብርታትን ሕብረተሰብን ንምዕቃብን ናብ ሓደስቲ ወለዶታት ንምትሕልላፍን ጻዕርታተን ከም ዘሐይላ፣ ቅኒት ሓሳብ መሪሕ ተግባር ብዝብል ቴማ ብ13ን 14ን ታሕሳስ ኣብ ከተማ ዳላስ ፎርት ዎርዝ ኣብ ዘቃንዕኦ ዓውደ ዘተ ኣረጋጊጸን። ንኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ወኪሎም ቃሎም ዘስምዑ ኣቶ ዳዊት ሃይለን ወይዘሮ ሓድነት ቀለታን፣ ንህሉው ፖለቲካዊ፣ ቁጠባውን ዲፕሎማስያውን ኩነታትን ልምዓታዊ ገስጋስን ዝምልከት መብርሂ ድሕሪ ምቕራብ፣ ብዝተሰላሰለ ልዑል ተወፋይነት ዝሓትት መደባት ልምዓትን መኸተን ኤርትራ ኣብ ዘተኣማምን ባይታ ረጊጻ ከም ዘላ ኣብሪሆም። ንሳቶም ኣስዒቦም፣ ዛጊት ተተግቢሮም ዘለዉ መደባት ምልኣት ንኽህልዎም ዕድላት ብግቡእ ኣብ ምምዝማዝን ብድሆታት ኣብ ምግጣምን ተራ ኣብ ወጻኢ ዝርከቡ ዜጋታትን ሃገራውያን ውዳቤታትን ክዓዝዝ ትጽቢት ከም ዝግበር ኣዘኻኺሮም። እቲ ኣብ ከተማታት ዳላስ፣ ፎርት ዎርዝ፣ ኦውስቲን፣ ኒው ኦርሊንስን ሂውስተንን ዝመጹ ኣባላት ሃገራውያን ውዳቤታት ዝተሳተፍዎ ዓውደ ዘተ፣ ኣብ ዕቃበን ምስግጋር መንነትን ባህልን፣ ምብራኽ ንቕሓት ሕብረተሰብ፣ ብቑዕን ኣብነታውን ሃገራዊ ዜጋ ምኹስኳስ፣ ከምኡ'ውን ንሃገርካን ሕብረተሰብካን ምብርካት ኣብ ዝብሉ ዛዕባታት ብሰፊሑ ከም ዝዘተዩ ካብቲ ቦታ ዝበጽሓና ሓበሬታ ኣረዲኦም። ዕላማ ናይዚ ኣቐዲሙ እውን ኣብ ካልእ ከባቢታት ሕቡራት መንግስታት ኣሜሪካ ዝተሰላሰለ ዓውደ ዘተ ሃገራዊ ራእይ ንምጭባጥ፣ ውህደት ኩሎም ሃገራውያን ውዳቤታት ንምርግጋጽ፣ ብህዝብን መንግስትን ኤርትራ ብዛዕባ ዝዕመሙ ዘለዉ ሃገራዊ መደባት ንጹር መረዳእታ ንምፍጣር፣ ከምኡ እውን ተሳታፍነት ዜጋታት ንምድንፋዕ ከም ዝኾነ ይፍለጥ። ንጡፍ ሱታፌ ህዝቢ ዘይተረጋገጸሉ ዕማም ሸቶኡ ክወቅዕ ከም ዘይክእል ኣይማትእን። ክንዲ ዝኾነ ድማ ትካላት፣ ማሕበራት ከምኡ እውን መሓውራት መንግስትን ግንባርን መደባተን ኮም ማእከል ዝገበረ ክኸውን ቀዳምነት ዝህባ። ከም ውጽኢት ናይዚ ውሁድ ስራሕ ከኣ ኣብ ማሕበረ ቁጠባዊ መነባብሮ ህዝቢ ምምሕያሽን ለውጥን ንምምጻእ ዘኽእል መደባት ይትግበርን ድልዱል መሰረት ይንጸፍን ኣሎ። ወኪል ኤሪና ኣብ ዞባ ሰሜናዊ ቀይሕ ባሕሪ ኢብራሂም ዑመር ኣብ ንኡስ ዞባ ባጽዕ ኣብ 2014 ብውህደት ህዝብን ምምሕዳርን ንዝተዓመ መደባት ዝግምግም ኣኼባ ተኸታቲሉ ዘዳለዎ ጸብጻብ ኣሎ። ፍረወይኒ ፍጹም ከተቕርቦ እያ። ኣብ ንኡስ ዞባ ባጽዕ መነባብሮ ዜጋታት ንምጥጣሕ ዝዓለመ ዕማም፣ ሳላ ንጡፍ ተሳታፍነት ህዝብን ተራ መሻርኽትን ዘተባብዕ ውጽኢት ከም እተረኽቦ፣ ኣብ 2014 ዝተዓሙ ንጥፈታት ንምግምጋም ብ18 ታሕሳስ ኣብ ከተማ ባጽዕ ኣብ ዝተኻየደ ኣኼባ ተገሊጹ። ኣብቲ ኣኼባ ኣመሓዳሪ ከተማ ባጽዕ ኣቶ ኪዳነ ወልደስላሰ፣ ኣብ መዳያት ጥዕና፣ ትምህርቲ፣ ቀረብ ዝስተ ማይ፣ ሕርሻዊ ልምዓት፣ ህዝባዊ ወፈራ ጽሬትን መገራብን፣ ከምኡውን ካልእ ጽላታት ናይ ዝተሳለጡ መደባት ዝርዝራዊ ጸብጻብ ኣቕሪቦም። ብመሰረት እቲ ጸብጻብ፣ እቶታውነት ንምድንፋዕን ውሕስነት መግቢ ንምርግጋጽን ኣብ ምምሕዳራት ከባቢ እምበረሚ፣ ሕርጊጎን ደጎልን ዕዉት ንጥፈታት ምዕቃብ ሓመድን ማይን ክካየድ እንከሎ፣ ኣብቲ ከባቢ ኣብ 1500 ሄክታር ዝተዘርአ ኣእካል ኣብ ጽቡቕ ኩነታት ከም ዝርከብ፣ ተሳታፍነት ህዝቢ ብሓፈሻ ናይ ሓረስቶት ከኣ ብቐንዱ ዝነኣድ ምንባሩ በሪሁ። ብዘይካዚ ኣብ ምምሕዳራት ከባቢ እምበረምን ሕርጊጎን ዳግመ ምርጫ ኣመሓደርቲ፣ ኣካየድቲ ስራሕን ኣነባበርቲ ዓድን ከምኡውን ቤት ምኽሪ ከተማ ከም እተኻየደ፣ እዚ ድማ ዝነበረ ሃጓፋት ብምምላእ ጠለባት ህዝቢ ንምምላስ ኣገዳሲ ስጉምቲ ከም ዝነበረ ተጠቒሱ። ኩነታት ጥዕና ዜጋታት ንምሕላው ብሓፈሻ ኣገልግሎት ሆስፒታል ግራር ንምምሕያሽ ድማ ብፍላይ ውሁድ ጻዕርታት ይካየድ ከም ዘሎ፣ ቀረብ ማይ ንምውሓስን ዘላቒ ፍታሕ ንምንዳይን ድማ ኣስታት 30 ኪሎ ሜተር ዝኣረገ መስመር ማይ ደጎሊ ባጽዕ ንምጽጋን ወሳኒ ከም ዝኾነን ሓባራዊ ጻዕሪ ከም ዘድልን ተሓቢሩ። ኣብ መዛዘሚ ኣካያዲ ስራሕ ምምሕዳር ዞባ ሰሜናዊ ቀይሕ ባሕሪ ኣቶ ክብሮም ዓንደሚካኤል ኣብ ዘስምዖ ቃል፣ ብዘይ ልዑል ተሳታፍነት ህዝቢ ኣድማዒ መደባት ልምዓት ክትግበር ከም ዘይከኣል ብምጥቃስ፣ ምዕሩይ ዝርግሐ ማሕበራዊ ኣገልግሎታት ንምውዳድ ዝካየድ ዘሎ ጻዕሪ ሸቶኡ ንኽወቅዕ ተራን ተሳታፍነትን መላእ ሕብረተሰብ ወሳኒ ምዃኑ ገንዚቦም። ኣኼበኛታት ኣብቲ ንኡስ ዞባ ዝሳለጥ ዘሎ ልምዓታውን ትሕተ ቅርጻውን ንጥፈታት ንምዕዋት ኣበርቲዖም ክሰርሑ ድልውነቶም ብምርግጋጽ፣ ናህሪ ዋጋታት ሃለኽቲ መግትኢ ክግበረሉ፣ ኣሃዱ መጥፋእቲ ሓዊ ዳግማይ ክውደብ፣ ኩነታት መሕረዲ ስጋ ክመሓየሽ ዝብሉን ካልኦትን ርእይቶታት ኣቕሪቦም። ጨንፈር ሚኒስትሪ ጥዕና ዞባ ማእከል ኣፍልጦን ንቕሓትን ሕብረተሰብ ኣብ ጥዕና ንምዕባይ ሓያል ጻዕሪ የካይድ ከም ዘሎ እዩ ዝገልጽ። ወኪል ኤሪና ዞባ ማእከል ዮናታን የዕብዮ ንሓላፊት ኣሃዱ ጥዕና ስድራ ቤትን ኮምን ተጠቀምትን ኣዘራሪቡ ንዘዳለዎ ጸብጻብ ናስር ዮሱፍ ከቕርቦ እዩ። ጨንፈር ሚኒስትሪ ጥዕና ዞባ ማእከል ሞት ኣዴታትን ዕሸላትን ንምውጋድ ኣብ ምብራኽ ኣፍልጦን ንቕሓትን ሕብረተሰብ ዘተኮረ ሓያል ጻዕሪ የካይድ ከም ዘሎን ጽቡቕ ውጽኢት ይርከቦ ምህላውን ኣብቲ ጨንፈር ሓላፊት ኣሃዱ ጥዕና ስድራ ቤትን ኮምን ሲስተር ደሃብ ሰሎሞን ገሊጻ። ንኤሪና ኣብ ዝሃበቶ ሓበሬታ ሲስተር ደሃብ፣ እቲ ኣሃዱ ኩነታት ጥዕና ህጻናት፣ ነፍሰ ጾራት፣ ፍርያምነት ኣባጽሕ፣ መደብ ክታበት፣ ከምኡ እውን ጥዕና ተምሃሮ ኣብ ምክትታል ከም ዝነጥፍ ጠቒሳ፣ ምክትታል ክንክን ቅድመ ሕርሲ ብ80 ሚእታዊት፣ ኣብ ትካላት ጥዕና ናይ ዝሓርሳ ኣዴታት ቁጽሪ ድማ ብ70 ሚእታዊት ዕብየት ከም ዘርኣየ፣ ሳላ እዚ ድማ መጠን ሞት ኣዴታት ኣብ እዋን ሕርሲ ኣብ ዝተሓተ ደረጃ ከም ዝርከብ ኣብሪሃ። ዳርጋ እቲ ሞት ናይ ህጻናትን ሞት ናይ ኣዴታትን ዳርጋ ኣዝዩ ጎዲሉ እዩ። ብፍላይ ብሰንኪ ሕርሲ ዝሞታ ኣዴታት ሲ ኣዝዩ እቲ ቁጽሪ ክትሪኦ እንከለኻ እናንቆልቀለ እዩ ከይዱ። ሞት ናይ ህጻናት እውን ተመሳሳሊ ከምኡ። እዚ ብሰንኪ ምክልኻል ናይ ሕማማት ዝመጽእ ዝነበረ ኣብ ቆልዑ እውን እቲ ብክታበት ክንከታተሎ ንኽእል ዳርጋ የለን፣ ጠፊኡ እዩ ክንብሎ ንኽእል። ኣብ ዞባ ማእከል ከም ትሪኦ እውን ኣይትሪኦን ኢኻ፣ ንኸይመጸና ኢና ንከላኸሎ እምበር። ኣሃዱ ጥዕና ስድራ ቤትን ኮምን ብሰንኪ ተመሓላለፍቲ ሕማማት ክስዕብ ንዝኽእል ሞትን ዘይተደልየ ስንክልናን ኣብ ምክልኻል ኣበርቲዑ ከም ዝነጥፍ ብምሕባር ድማ፣ ብጨንፈር ሚኒስትሪ ጥዕና ዞባ ማእከል ዝሰልጠኑ ጉጅለታት ድሕነት ጥዕና ኣደን ህጻንን ደራኺ ተራ ይጻወቱ ከም ዘለዉ ኣረዲኣ። ኣብ ዞባ ማእከል ብሰንኪ ዘይምኽታብ ክኽሰቱ ዝኽእሉ ሕማማት ብ99 ሚእታዊት ኣብ ትሕቲ ቁጽጽር ከም ዝኣተዉ ዝጠቐሰት ሲስተር ደሃብ፣ ኣዴታት ቅድምን ድሕርን ሕርሲ ናብ ትካላት ጥዕና ብምምልላስ ሕክምናዊ ኣገልግሎት ክረኽባ ኣዘኻኺራ። ሚኒስትሪ ጥዕና እዚ ኩሉ ዘካይዶ ዘሎ ንጥፈታት፣ ነቲ መደባት ሓንጺጹ ዘተግብሮ ዘሎ ብሓገዝ ናይ ህዝቢ እንድዩ። ብዘይ ሓገዝ ናይ ህዝቢ ዝኾነ ንጥፈታት ከተካይድ ኣይትኽእልን ኢኻ። ኣፍልጦ ናይቲ ህዝቢ ሓይሉ፣ እቲ ህዝቢ እንተ ደኣ ተቐቢልዎ እዩ እቲ መደባት ብስሩዕ ክኸይድ ዝኽእል። ሕጂ ኣነ ከም ለበዋ ዘሕልፎ እንታይ እዩ? እቲ ኣፍልጦ እኳ ዋላ ብቦትኡ እንተሃለዎ፣ እቲ ተጠቃምነት፣ ተገልጋልነት፣ ነቲ ዝወጸ መምርሒታት ከኣ ኩላህና ተሓባቢርና እንተ ደኣ ሰሪሕና ኢና ኣብቲ ሸቶ ከነብጽሖ ንኽእል እሞ፣ ተሳትፎ ናይ ህዝቢ ብዝለዓለ ክብ ክብል ጥራይ ከም ለበዋ ክገብር ዝኽእል። እቲ ኣሃዱ ብተወሳኺ፣ ኩነታት ጥዕና ተምሃሮ ንምክትታል ናብ ኣብያተ ትምህርቲ ብምኻድ፣ ካብ ክሳድ ንላዕሊ ብፍላይ ድማ ናይ ስንን ዓይንን መርመራታት ከም ዘካየድ ብምምልካት፣ ነቶም መነጽር ዘድልዮምን ከቢድ ናይ ምስማዕ ጸገም ዘለዎምን ናብ ዓበይቲ ትካላት ጥዕና ከም ዝልእኽ ድማ ሓቢራ። ተገልገልቲ ኣዴታት ብወገነን ኣብ ዝሃብኦ ርእይቶ፣ ኣብ ምውሓስ ጥዕና ዝምዝገብ ዘሎ ዕብየት ከም ዘሐጎሰን ብምግላጽ፣ ብሰብ ሞያ ንዝግበረለን ዘሎ ክንክን ኣመስጊነን። ካብቲ መጀመርታ ዝግበረልካ ናይ ጥዕናኻ ምፍላጥ ኩነታትካ ብጣዕሚ ጽቡቕ። ዋላ ንምትሕብባር ከም ጸገም ኣለኒ፣ ኣብ ኣመጻጽኣ ከም ጸገም ኣለኒ እንተልካየን ይርድኣኻ እየን። ብዝያዳ ከኣ ንጥዕናኻ ዘለኻዮ ኩነታት። ዳሕራይ ምስ ሓረስካ ከኣ ብዝያዳ ንህጻንካ ካብታ ዝሓረስካላ መዓልቲ ኣብ ወርሒ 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 እንዳመጻኻ ጽሩይ ክታበት ይግበረልካ። ናትካ ጉዳይ እዩ። መዓልትኻ ተዘይሕሊፍካ ኣብ ሰዓት ካብታ ተባሃልካያ ቆጸራኻ ተመጺኻስ ድኾነ ጽፉፍ ተኣሽሙ ክግበረልካ ክእል እዩ። ካብ መጀመርታ ኣብዚ ጥንስቲ ኮይነ ዝተመላለስኩሉ ኮነ ስጋብ እዚ ሕጂ ሰዓት ብጣዕሚ ጽቡቕ ኣቀባብላ እዩ ዘለወን። ንኹሉ ጸገማትካ ብጣዕሚ እየን ድፈትሓልካ፣ ይርዳእኻ እየን። ድኾነ ሓገዛት ኣብ እትደልየሉ ግዜ ብድኾነ ሰዓት መጺኻ እውን ብጣዕሚ እየን ድሕግዛኻ። ተምሃሮ ኣብ ትምህርቶም ተወዳደርትን በላሕትን ኣብ ዕለታዊ ንጥፈታቶም ድማ ንቑሓት ኮይኖም ኣብ ዝካየድ ልምዓታዊ መደባት ኣበርክቶኦም ከዕዝዙ ንተምሃሮ ካልኣይ ደረጃ ከተማ ሓጋዝ ኣብ ዝተኻየደ ሰሚናር መዘኻኸሪ ቀሪቡ። ሓላፊ ሃማማተኤ ጨንፈር ዞባ ዓንሰባ መንእሰይ ኣዛዚ በረኸት ኣብ ዝሃቦ መብርሂ፣ ቀንዲ ዕላማ ማሕበር ውፉይ፣ ብቑዕ፣ ወራሲ ሕድሪ ሰማእታትን ታሪኽ ናብ ወለዶታት ብዝግባእ ዘሰጋግርን መንእሰያት ምፍራይ ምዃኑ ጠቒሱ፣ ምስ ሚኒስትሪ ትምህርትን ካልኦት መሻርኽትን ብምትሕብባር ንመንእሰያት ኣብ ምትብባዕን ጠለባቶም ኣብ ምርዳእን ምምላእን ይነጥፍ ከም ዘሎ ኣብሪሆም። ምዕባለ ብትምህርቲ ስለ ዝረጋገጽ፣ ስሉሳዊ ዝምድናታት ወለዲ፣ ተማሃሮን መምሃራንን ወሳኒ ስለ ዝኾነ፣ ንምድንፍዑ ክስራሕ ዘዘኻኸረ መንእሰይ ኣዛዚ፣ ሓይሊ ህዝብን መንግስትን ኣብ ጥምረት፣ ውህደት፣ ስኒትን ምክብባርን ስለ ዝምርኮስ ብዝበለጸ ክዕቀብ ኣስሚሩሎም። ሓላፊ ጨንፈር ሚኒስትሪ ትምህርቲ ኣብ ንኡስ ዞባ ሓጋዝ መምህር ሳልሕ ኢብራሂም ብወገኑ፣ መንእሰያትን ተማሃሮን ብቑዕ ፍልጠትን ሞያን ንኽዓጥቁ ምዕሩይን ውህዱን ኣገልግሎት ትምህርቲ ንምርግጋጽ ሓያል ጻዕርታት ይካየድ ከም ዘሎ ብምሕባር፣ ተምሃሮ ዓቕምታቶም ኣወሃሂዶም ብሩህ መጻኢኦም ከውሕሱን ኣብነታውያን ክኾኑን ተላብዮም። ኣመሓዳሪት ንኡስ ዞባ ሓጋዝ ወይዘሮ ኣምና ሓጅ ድማ፣ ስሉጥን ጽፉፍን ኣገልግሎታት ምቕራብ ነቲ ክብጻሕ ዝድለ ሸቶታት ንምውቃዕ ዓቢ ተራ ከም ዘለዎ ጠቒሳ፣ ተምሃሮ ንዝግበረሎም ዘሎ ወፍሪ ተገንዚቦም ነቲ ዕድላት ብዝግባእ ክምዝምዝዎ ብምልባው፣ ምምሕዳር ንኡስ ዞባ ኣብ ምትብባዖም ክተሓባበር ቅሩብ ምዃኑ ኣነጺራ። ተሳተፍቲ ብወገኖም ዝተዋህቦም መብርሂ ኣፍልጦኦም ክብ ብምባል ቅኑዕ መኣዝን ዘትሕዞም ምዃኑ ብምጥቃስ፣ ልምዓታዊ መደባት ኣብ ምዕዋትን ካልእ ካብኦም ዝሕተት ኣብ ምምላእን ከም ዝነጥፉ ኣረጋጊጾም። ስዒቡ ዝቐርብ ኣህጉራዊ ዜናታት እዩ። ድሕሪ ዝሓጻር መሰጋገሪት ክንምለስ ኢና። ምክትታልኩም ክትቅጽሉ ደጊምና ብኽብሪ ንዕድም።